ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተልና ድማ ንዕድም። ኣምባሳደር ሶፊያ ተስፋማርያም ምስ ፍልይቲ ልእኽቲ ጀርመን ኣብ ዘይሻራዊ ምንቅስቓስ ተራኺባ። ብኣምባሳደር ኤርትራ ውድብ ሕቡራት ሃገራት ሶፊያ ተስፋማርያም፣ ላዕለዋይ ልኡኽ መንግስቲ ኤርትራ ኣብ ከተማ ካምፓላ ኡጋንዳ ካብ 15 ክሳብ 16 ጥቅምቲ 2025 ተጋዊኡ ዘሎ መበል 19 ርክብ ዘይሻራዊ ምንቅስቓስ ምስ ኣምባሳደር ጀርመን ብምርኻብ ኣብ ምዕማቕ ክልተኣዊ ዝምድና ኤርትራን ጀርመንን ዘማእኸለ ኣገዳሲ ርክብ ኣካይዳ። ፕሬዚደንት ኣሜሪካ ዶናልድ ትራምፕ ንሲኣይኤ ቬንዙዌላ ዕቱር ስርሒታት ከካይድ ስልጣን ከም ዝሃቦ ኣረጋጊጹ። እዚ ዘረባ እዚ ድማ መራሕቲ እታ ሃገር ቁጥዐ ኣለዓዒሉ ይርከብ ኣሎ። ሓይልታት ኣሜሪካ ኣብ ዝሓለፈ ሰሙናት ኣብ ካረብያን ዕጸ ፋርስ ካብ ዝጸዓና ጀላቡ ብውሕዱ ሓሙሽተ መጥቃዕትታት ብምክያድ 27 ሰባት ድማ ሞይቶም። ብሕቡራት ሃገራት ዝተወከሉ ክኢላታት ሰብኣዊ መሰላት ካብ ፍርዲ ወጻኢ ዝፍጸም ቅትለት ክብሉ ነቲ መጥቃዕቲ ገሊጾምዎ። ትራምፕ ኣብ ዋይት ሃውስ ኣብ ዝሃቦ መግለጺ፣ ኣሜሪካ ኣብ ልዕሊ እቶም ኣብቲ ዞባ ዝርከቡ ጉጅለታት ዕጸ ፋርስ ተወሰኽቲ መጥቃዕትታት ንምፍጻም ባይታ ትደሊ ከም ዘላ ድማ ገሊጹ። ኣብ ዝሓለፈ ዓመት ብኣካታዒ መረጻ ስልጣን ዝሓዘ ፕሬዚደንት ቬንዙዌላ ኒኮላስ ማዱሮ ኣብ ቴሌቪዥን ቀሪቡ ምስ ኣሜሪካ ዕርቂ ክገብር ድሌት ከም ዘለዎ ጻውዒት ገይሩ። ወታደራዊ ህላወ ኣሜሪካ ኣብ ዞባ እናወሰኸ ብምምጽኡ ኣብ ካራካስ መጥቃዕቲ ከይፍጸም ድማ ስግኣት ተፈጢሩ ኣሎ። ብመሰረት ጸብጻብ ኒውዮርክ ታይምስ፣ እዚ ብትራምፕ ፍቓድ ተዋሂቡ ዘሎ ሲኣይኤ ቬንዙዌላ በይናዊ ወይ ከም ኣካል ሰፊሕ ወታደራዊ ንጥፈታት ኣሜሪካ ስርሒታት ከካይድ ዘኽእሎ እዩ። ሲኣይኤ ቬንዙዌላ ስርሒታት ይውጥን ኣሎ ድዩ ወይ እቶም ውጥናት ህጹጽ ኩነታት ዝዓለሙ እዮም ኣየፍለጠን። እንተኾነ እቲ ትካል ስለያ ኣብ ደቡብ ኣሜሪካ ዝተፈላለዩ ስርሒታት ናይ ምክያድ ነዊሕ ታሪኽ ከም ዘለዎ ድማ ይፍለጥ። ትራምፕ ትማሊ ረቡዕ ኣብ ኦቨል ኦፊስ ምስ ዳይሬክተር ኤፍቢኣይ ካሽ ፓተልን ዋና ዓቃቢ ሕጊ ፓም ቦንዲን ኮይኑ ንጋዜጠኛታት ኣብ ዝሃቦ መግለጺ፣ ብዛዕባ እቲ ብኒውዮርክ ታይምስ ዝቐረበ ጸብጻባት ሕቶታት ቀሪቡሉ። ስለምንታይ ንሲኣይኤ ናብ ቬንዙዌላ ክኣቱ ፍቓድ ሂብካዮ? ክብል ሓደ ጋዜጠኛ ዝሓተቶ ኮይኑ፣ ትራምፕ ድማ ብክልተ ምኽንያት ፍቓድ ሂበ ክብል ጉልባቡ ንዝካየድ ዕማማት ስለያ ብዘይተለመደ መንገዲ መልሲ ክህብ ጀሚሩ። ቁጽሪ ሓደ፣ ቬንዙዌላ ቤት ማእሰርቲ ባዶ ገይሮሞ ኣለዉ ብምባል ናብ ኣሜሪካ ይሰድዎም ከም ዘለዉ ዝእምት ተዛሪቡ። እቲ ካልእ ነገር ድማ ሓሽሽ እዩ ዝበለ ኮይኑ፣ ካብ ቬንዙዌላ ዝኣቱ ብዙሕ ዕጸ ፋርስ ኣለና። ኣብዝሓ ካብቲ ናይ ቬንዙዌላ ዕጸ ፋርስ ድማ ብባሕሪ እዩ ዝኣቱ፣ እንተኾነ ነቲ ብመሬት ዝኣቱ እውን ደው ክነብሎ ኢና ክብል ተዛሪቡ። ቬንዙዌላ ኣብ ንግዲ ዕጸ ፋርስ እቲ ዞባ ተዛማዲ ንኡስ ተራ ዘለዋ ኮይኑ፣ እቲ ፕሬዚደንት ሲኣይኤ ንማዱሮ ንምውቃዕ ዝዓለመ እንተኾይኑ ድማ ኣይገለጸን። ኣሜሪካ ፕሬዚደንት ማዱሮ ንምውቃዕ ወይ ናብ ፍርዲ ንምቕራብ 50 ሚልዮን ዶላር ክትህቦ ምዃና፣ ንዝሓገዘ 50 ሚልዮን ዶላር ክትህቦ ምዃና ገሊጻ ምንባራ ኣይርሳዕን። ኣሜሪካ ብሰሉስ ኣብ ዘካየደቶ መጥቃዕቲ ኣብ ጥቓ ገማግም ባሕሪ ቬንዙዌላ ንሓንቲ ጀልባ ዕላማ ብምግባራ ሽዱሽተ ሰባት ድማ ሞይቶም። ትራምፕ ኣብ ትሩዝ ሶሻል እታ ጃልባ ዕጸ ፋርስ ትሸይጥ ከም ዝነበረትን ስለያዊ ሓበሬታ ከም ዘረጋገጸን ምስ ዘይሕጋዊ መርበባት ዕጸ ፋርስ ግብረ ሽበራውያንን ከም ዝተኣሳሰሩ እውን ኣፍሊጡ ምንባሩ ኣይርሳዕን። እንተኾነ ሰበ ስልጣን ኣሜሪካ ኣየናይ ትካል ዘይሕጋዊ ምስግጋር ዕጸ ፋርስ የካይድ ከም ዝነበረን መንነት ናይቶም ኣብታ ጃልባ ዝነበሩን ኣይገለጸን። ማዱሮ ትማሊ ረቡዕ ምሸት ናብ መራኸቢ ብዙሃን ቀሪቡ እቲ ኩነታት ናብ ዝለዓለ ከይዓርግ ድማ ኣጠንቂቑ። እቲ ማሕበርነታዊ መራሒ ኣይፋል ዕልዋ መንግስቲ፣ እዚ ኣብ ኣፍጋኒስታን፣ ዒራቕ፣ ሊብያ ካልኦት ዝተኻየደ መወዳእታ ዘይብሉ ኲናት እዩ ዘዘኻኽረና ክብል ገሊጹ። ኣይፋል ሲኣይኤ ንዘዳለወ ዕልዋ መንግስቲ ክብል ድማ ገሊጹ። ወሲኹ ድማ ህዝቢ ኣሜሪካ ስምዑኒ፣ ኣይፋል ንኲናት እወ ንሰላም ክብል ገሊጹ። ኣቐዲሙ ማዱሮ ትማሊ ረቡዕ ኣብ ከባቢ ካራካስ ኣብ ጎረቤት ግዝኣት ማራዳን ወታደራዊ ልምምድ ክካየድ ድማ ኣዚዙ። ኣብ ቴሌግራም ኣብ ዝለኣኾ መልእኽቲ፣ ነታ ብነዳዲ ሃብታም ሃገር ንምክልኻል ንወታደራዊ ፖሊስን ሲቪላዊ ምልሻን ኣካቲቱ ከም ዘሎ ድማ ገሊጹ። ሚኒስተር ጉዳያት ወጻኢ ኢቫን ጎን ኣብ ቴሌግራም ኣብ ዝሃቦ መግለጺ፣ ቬንዙዌላ ነቲ ፕሬዚደንት ኣሜሪካ ብዛዕባ እቲ ኲናት ዝጉስጉሶን ቅጥዒ ኣልቦ መግለጺታት ድማ ትነጽግ ክብል ገሊጹ። ንሲኣይኤ ንምጥቃም ኣብ ካረብያን ወታደራዊ ምስፋር ኣብ ልዕሊ ቬንዙዌላ ከም ምፍርራሕ፣ ምጥቃዕን ጥሕሰትን ብዝዳረግ መጠን ኢና ንሪኦ ክብል ድማ ወሲኹ ገሊጹ። ትራምፕ ሸሞንተ መራኽብ ውግእ፣ ኒውክለሳዊ ሓይሊ ዘለወን ሳብማሪናት፣ ነፈርቲ ውግእ ናብ ካረብያ ኣዋፊሩ። ዋይት ሃውስ ከም ኣካል ናይቲ ምስግጋር ዕጸ ፋርስ ንምግታእ ዝግበር ጻዕሪ ምዃኑ እያ ትገልጽ። ምምሕዳር ትራምፕ ኣብዚ ቀረባ እዋን ናብ ባይቶ ኣሜሪካ ኣብ ዝለኣኾ እሞ ልሒኹ ዝወጸ መዘክር፣ ኣንጻር ትካላት ዘይሕጋዊ ምስግጋር ዕጸ ፋርስ ኣብ ዕጥቃዊ ግጭት ክኣቱ ከም ዝወሰነ ድማ ገሊጹ። ሰበ ስልጣን ኣሜሪካ ማዱሮ ንባዕሉ ኣካል ናይቲ ካርተል ኦፍ ዘ ሰንስ ዝበሃል ኣካል ዘይሕጋዊ ምስግጋር ዕጸ ፋርስ ምዃኑ ይኸሱ። እቲ ፕሬዚደንት ግን ነዚ ክሲ ይነጽጎ። ብኻሊእ ዜናና ድማ፣ ኢትዮጵያ ኣብ እዋና ዘይከፈለቶ ዕዳ 1 ቢልዮን ዶላር ዩሮ ቦንድ ዝምልከት ኣብ መንጎ ሚኒስተር ገንዘብን ውልቀ ለቃሕትን ክካየድ ዝጸንሐ ዘተ ብዘይምስምማዕ ተዛዚሙ። ሚኒስተር ገንዘብ እቲ ንመዓልታት ዝተኻየደ ዘተ ርኡይ ምምሕያሻት ከም ዝተረእየ እኳ እንተገለጸ፣ ኮሚቴ ተመለቃሕቲ ግን ሕጋዊ ኣማራጺ ክኽተል ከም ዝኽእል ኣጠንቂቑ። እቲ ሚኒስተር ኩነታት ኣከፋፍላ እቲ ልቓሕ ንምስትኽኻል ክካየድ ዝጸንሐ ዘተ ብዘይስምምዕ ከም ዝተዛዘመ ብ15 ጥቅምቲ 2025 ኣፍሊጡ ኣሎ። ካብ 21 መስከረም ክሳብ 15 ጥቅምቲ ዝተኻየደ ዘተ ግዜ ገደብ ተቐሚጡሉ ዝተኻየደ እዩ። ኢትዮጵያ 6,625 ሚእታዊት ዓመታዊ ወለድ ዝኸፍሎ ኣብ ውሽጢ 10 ዓመታት ሙሉእ ብሙሉእ ዝምለስ ቦንድ 1 ቢልዮን ብር ንመሸጣ ዘቕረበት ድማ 2007 እዩ ነይሩ። መንግስቲ ሃገር ኣብ ዓመት ክልተ ግዜ ሓምለን ታሕሳስን ክኽፈል ትጽቢት ዝገብሮ ወለድ ክሳብ 2015 ክኸፍሎ እኳ እንተጸንሐ፣ ካብ ታሕሳስ 2016 ጀሚሩ ግን ግዴትኡ ኣይተዋጽአን። ሬሳ ቀዳማይ ሚኒስተር ነበር ራይላ ኦዲንጋ ንምቕባል ኣብ ዝተኣኻኸቡ ኣልቀስቲ ናብ ውሽጢ እቲ ኣብ ናይሮቢ ዝርከብ መዕርፎ ነፈርቲ ብምእታው በረራታት ተተዓናቒፎም። እቲ ጥንቃቐታት ንምውሓስን ንምርግጋጽን 2 ሰዓታት ዝተዓጸወ መዕርፎ ነፈርቲ ጆሞ ኬንያታ እቲ ኩነታት ምስ ሃደአ ናብ ንቡር ኣገልግሎት ከም ዝተመለሱ ሰብ መዚ ሓቢሮም። ሬሳ እቲ ትማሊ ኣብ ህንዲ ሕክምና እንከሎ ዝዓረፈ ውሩይ ፖለቲከኛ ሎሚ ሓሙስ ንግሆ ኣብ ኣህጉራዊ መዕርፎ ነፈርቲ ጆሞ ኬንያታ ኣትዩ። ሰብ መዚ ሓዘንተኛታት ናብ ዝተዳለወሎም ቦታታት ክኣትዉ ከም ዝኸኣሉን እዚ ድማ ጉጅለ ጸጥታ ስርዓት ንምሕላው ውሕስነት ንምርግጋጽን ብጥንቃቐ ምዕጻው ከም ዝተገበረ ገሊጾም። ህዝብን ገያሾን ክሳብ ተወሳኺ ሓበሬታ ዝወሃቦም ርግእ ኢሎም ክጸንሑ ናብ መዕርፎ ነፈርቲ ካብ ምኻድ ክቑጠቡ ድማ ይምዕድ ክብል ኤጀንሲ ኣቪዬሽን ዝሃቦ መምርሒ። ኣብታ ሃገር ናይ 7 መዓልታት ናይ ሓዘን ግዜ ተኣዊጁ ዘሎ ኮይኑ፣ ኦዲንጋ ምሉእ ወታደራዊ ክብሪ ብዘለዎ ናይ መንግስቲ ስነ ስርዓት ቀብሪ ከም ዝፍጸመሉ ፕሬዚደንት ዊልያም ሩቶ ተዛሪቡ። ጀርመን ኣብ 2011 ዘቋረጸቶ ወታደራዊ ኣገልግሎት ዳግማይ ንምጅማር ትካታዕ ኣላ። ሓድሽ መራሒ እታ ሃገር ቻንስለር ፍሬድሪክ ሜርዝ ኣብ ኣውሮፓ ሓያል ስሩዕ ሰራዊት ንምህናጽ ውጥን ከም ዘለዎ ዘፍለጠ ኮይኑ፣ ብመሰረት እቲ ብልፍንታዊ መንግስቲ ዝካትዐሉ ዘሎ እማመ፣ ካብ 18 ዓመት ንላዕሊ ዘለዉ መንእሰያት ኣብቲ ኣገልግሎት ንምስታፍ ዘለዎም ድልየት ንምፍላጥ ቅጥዒ ክመልኡ ክግደዱ እዮም። ጀርመን ነቲ 183,000 ንጡፍ ኣባላት ዘለዋ ሰራዊታ ኣብ ዓመት 2035 ናብ 260,000 ክተብርኾ እያ ትመጣጠር ዘላ። ብዘይካዚ 200,000 ኣባል ዘለዎ ዕቑር ሓይሊ ክህልዋ እውን ከም ዘለዎ ወሲና ኣላ። መንነት ናይ ሰለስተ ካብቶም ሓማስ ዝማረኾም ተወሰኽቲ ኣርባዕተ ሬሳታት ተፈሊጡ። እቶም ትማሊ ምሸት ዝተረኸቡ ወዲ 20 ዓመት ታሚር ኒምሮዲ፣ ወዲ 53 ዓመትን ወዲ 35 ዓመትን ከም ዝርከብዎም ድማ ይግለጽ ኣሎ። እቲ ራብዓይ ግን ካብ ግዳያት ጅሆ ከም ዝኾነ ሰብ መዚ እስራኤል ኣረጋጊጾም ኣለዉ። ካብቶም 28 ምዉታት ግዳያት ጅሆ ዛጊድ ሸውዓተ ጥራይ ተረኺቦም ዘለዉ ኮይኖም፣ እስራኤል ዝመለሰቶም 90 ሬሳታት ፍልስጤማውያን እውን ንምልላይ ምርመራ ይካየድ ከም ዘሎ ሰብ መዚ ጥዕና ቃዛ ሓቢሮም ኣለዉ። እቲ ኣብ መንጎ እስራኤልን ሓማስን ዝነበረ ኲናት እናዘሓለ ኣብ ዝኸደሉ ዘሎ እዋን፣ ዓለም ድማ ካልእ ዝሓየለ ኲናት ይጽበያ ኣሎ። ኣብ መንጎ ኣፍጋኒስታንን ፓኪስታንን ዝተወልዐ ግጭት ሎሚ እውን ቀጺሉ ውዒሉ ዘሎ ኮይኑ፣ ሰራዊት ፓኪስታን ኣብቲ ዶብ ክልቲኣን ሃገራት ዝነበረ ረጽሚ ኣስታት 20 ኣባላት ጣሊባን ከም ዝቐተለ ክገልጽ እንከሎ፣ ኣፈኛ መንግስቲ ጣሊባን ግን 12 ሲቪላውያን ከም ዝቐተለ እዩ ዝሕብር። ኣብ ዝሓለፉ ቀዳም ሰንበት፣ እስላማባድ 200 ኣባላት ጣሊባን ከም ዝቐተለት ክትሕብር እንከላ፣ ብጣሊባን እትመሓደር ካቡል ብወገና 58 ወታደራት ፓኪስታን ከም ዝቐተለት ኣፍሊጣ ነይራ። መንግስቲ ኣሜሪካ ልዕሊ 14 ቢልዮን ዶላር ዝግመት ብምጥፍፋእ ዝተረኸበ ዲጂታላዊ ገንዘብ ቢትኮይን ሃገሩ ወናኒ ዓብዪ ንግዳዊ ትካል ኮሎምቢያ ዝኾነ ብሪጣንያዊ ኮሎምቢያዊ ቺንዚ ምስዚ ጉዳይ ብዝተሓሓዘ ቤት ፍርዲ ኒውዮርክ ተኸሲሱ ኣሎ። ሰብ መዚ ብሪጣንያ ብወገኖም ኣስታት 100 ሚልዮን ዝግመት ሃብቲ ናይቲ ውልቀ ሰብ ክድስክል ገይሮም ኣለዉ። እቲ ኣብ ኣሜሪካ ተታሒዙ ዘሎ 127,271 ዝበጽሕ ቢትኮይን ኣብ ታሪኽ ዓለም እቲ ዝዓበየ ዝተሃገረ ገንዘባዊ ርእሰ ማል ኮይኑ ኣሎ። ኣብ ባንግላድሽ ብዘጋጠመ ሓደጋ ባርዕ ሓዊ ብውሕዱ 16 ሰባት ሞይቶም። ኣብቲ ኣብ ርእሰ ከተማ ዳካ ኣብ ዝርከብ ፋብሪካ ዓለባ ዘጋጠመ ሓደጋ ሃለዋቶም ዘይተፈለጡ ሓያሎ ሰባት ከም ዘለዉ ሰብ መዚ ሓቢሮም። ጠንቂ ናይቲ ንልዕሊ 3 ሰዓታት ዝቐጸለ ባርዕ ሓዊ እንታይ ምዃኑ እኳ ብንጹር እንተዘይተፈለጠ፣ ኣብቲ ህንጻ ዝተፈላለዩ ተባራዒ ኬሚካላት ከም ዝነበረ ድማ ይግለጽ ኣሎ። ብኻሊእ ዜናና ድማ ዓቕሚ ፓስፖርት ሃገራት ተገሊጹ ዘሎ ኮይኑ፣ ናይ ኣሜሪካን እንግሊዝን ፓስፖርት ድማ ንድሕሪት ከንቁልቁል ተራእዩ ኣሎ። ናይ ኤርትራ ፓስፖርት ደረጃ ኣብ ደሓን ከም ዝርከብ ተገሊጹ ዘሎ ኮይኑ፣ ኣብ ውሽጢ 20 ዓመታት ናይ ሕቡራት መንግስታት ኣሜሪካ ፓስፖርት ንፈለማ እዋን ካብቶም ኣብ ዓለም ዝለዓለ ሓይሊ ዘለዎም 10 ፓስፖርት ንታሕቲ ኣንቁልቂሉ ከም ዘሎ እውን ተገሊጹ። ፓስፖርት ኣውስትራልያ ካብ ዓለም እቲ ዝሓየለ ኮይኑ፣ ብመሰረት ሓድሽ መስመር ናይ ሕቡራት መንግስታት ኣሜሪካ ኣብ ውሽጢ 20 ዓመታት ንፈለማ ግዜ ካብቶም 10 ዝለዓሉ ሓይሊ ዘለዎም ፓስፖርት ንታሕቲ ወሪዱ ከም ዝተረኸበ ድማ ተገሊጹ። ናይ ሂሊ ፓስፖርት ኢንዴክስ ረብዑ ዓመት ገምጋም ዝገበረ ኮይኑ፣ ናይ ሃገርካ ፓስፖርት ሒዝካ ብዘይ ቪዛ ክትበጽሐለን ትኽእል ብዙሕ ሃገራት ኣብ ግምት ብምእታው እዩ ሰሪዑ ዘሎ። ኣብዚ ተሰሪዑ ዘሎ ደረጃ ድማ ቀዳመይቲ ሲንጋፑር፣ ካልኣይቲ ደቡብ ኮርያ፣ ሳልሰይቲ ጃፓን፣ ኣብ መበል ራብዓይ ከዓ ጀርመን፣ ጥልያንን ሉክዘምበርግ፣ ስዊዘርላንድ ተሰርዑ ኮይኖም፣ ኣብ መበል ሓምሻይ ድማ ኣውስትራልያ፣ ቤልጅየም፣ ዴንማርክ፣ ፊንላንድ፣ ፍራንስ፣ ኣየርላንድ፣ ኒውዚላንድ ተሰሪዖም ኣለዉ። ኣብ መበል ሻድሻይ ግሪክ፣ ኖርወይ፣ ሃንጋሪ፣ ፖርቹጋል፣ ኒውዚላንድ፣ ስዊድን፣ ኣብ መበል ሸውዓይ ድማ ኣውስትራልያ፣ ቼክ ሪፐብሊክ፣ ማልታ፣ ፖላንድ፣ ኣብ መበል ሻሙናይ ኦርፎሽያ፣ ፎስቶንያ ዩናይትድ ዓረብ ኤምሬት፣ ዩናይትድ ኪንግደም ይርከብዎ። ናይ ኤርትራ ድማ መበል 99 ተሰሪዑ ዝርከብ ኮይኑ፣ ፓስፖርት ኤርትራ ሒዝካ ናብ 39 ሃገራት ብዘይ ቪዛ ክትገዓዝ ከም ትኽእል ድማ ተገሊጹ ኣሎ። መንገዲ ኣየር ኢትዮጵያ ናብ ሱዳን በረራታት ከም ዝጀመረ ኣፍሊጡ። መንገዲ ኣየር ኢትዮጵያ ነቲ ብሰንኪ ኲናት ተቋሪጹ ዝጸንሐ ናብ ሱዳን ዝገብሮ በረራታት ካብ ትማሊ ረቡዕ ጀሚርዎ ኣሎ። ብመሰረት እቲ መንገዲ ኣየር ዘውጽኦ መግለጺ፣ ካብን ናብን ኣዲስ ኣበባን ፖርት ሱዳንን መዓልታዊ በረራታት ከም ዝካየድ ድማ ኣፍሊጡ። መንገዲ ኣየር ኢትዮጵያ መዓልታዊ በረራታት ናብ ፖርት ሱዳን ክህልዎ እዩ። ካብ 1 ሕዳር 2025 ጀሚሩ ከኣ ናብ ክልተ በረራታት ክብ ከብሎ፣ ናብ ክልተ መዓልታት በረራታት ክብ ከብሎ እየ ክብል ኣብ ኤክስ ኣብ ዘውጽኦ ሓበሬታ ገሊጹ። ብመሰረት እታ ሃገር ማእከላይ መንግስቲ ሱዳን ቀንዲ መደበሩ ናብቲ ዓውደ ውግእ ዝቐየረት ርእሰ ከተማ ካርቱም ናብታ ብተዛማዲት ውሕስቲ ዝኾነት ፖርት ሱዳን ምጉዓዙ ይዝከር። ሓያሎ ናብ ሱዳን በረራታት ዝጀመራ መንገዲ ኣየራት ዛጊድ ካብን ናብን እታ ወደባት ከተማ እየን ዝበራ ዘለዋ። መግለጺ ፋኖ ብሄራዊ ሓይሊ ኣምሓራ። ወፍሪ ሓርበኛ ኣደም ዓሊ ብዓወት ዛዚሙ ዘሎ ኮይኑ፣ ፋኖ ምብራቕ ኣምሓራ ምኒልክ እዚ ካብ 24 መስከረም 2025 ጀመሮ ወፍሪ ብዓበይቲ ወታደራዊ፣ ፖለቲካዊ፣ ዲፕሎማስያዊ ዓወታት ተሰንዩ 15 ጥቅምቲ 2025 ዛዚሙ ኣሎ። እቲ ወፍሪ 24 መስከረም ንግሆ ሰዓት 6 ብሓሙሽተ ኮራት ኣብ ሓደ እዋን ዝተኸፈተ ውግእ ካብ ዝጅመረሉ ሰዓት ኣትሒዙ ምኒልክ እዚ ምብራቕ ኣምሓራ ኮር 1ን 2ን፣ ኮር ላስታ ኣሳምነው፣ ኮር ልጅ እያሱ፣ ኮር ንጉስ ሚካኤል ዓሊ፣ ፍሉይ ወፍሪ እዚ ካብ ካልእ ዞባታት ብምውሃድ ኣካል ውድብና ዝኾኑ ቴድሮስ እዚ፣ ኣሳምነው እዚ፣ በላይ ዘለቀ እዚ፣ መላእ ኣባላት ሰራዊትና ኣብ ዝሓለፈ ጸፍሕታት ዝርከቡ መሪሕነትን ፈጻሚ መሪሕነት እዝን ን24 ሰዓታት ኣብ ዕረፍቲ ኣልቦ ውግእ ብምስታፎምን ብምምርሖምን ታሪኽ ናይ ህላወ ቃልስና ናብ ሓድሽ ምዕራፍ ክኣቱ ክኢሉ ኣሎ ዝበሉ ኮይኖም፣ ወፍሪ ተወጢኑ ናብ ተግባር ካብ ዝኣቱ ጀሚሩ ውድብና ህዝባዊ መሪሕነቱን ሞራላዊ ደገፍ ካብ ምሃብ ጀሚርካ ኣካል ወፍሪ ብምዃን ምንቅስቓስ ጸላኢ ብምድራት ኩነንዩ እውን ብሓባር ዘካየድናዮ ውግኣት መሪሕ ውድብ ቃልሲ ህዝቢ ኣምሓራ ከም ዝተፈጠረ ብግብሪ ኣርኢና ኢና። ንልዕሊ 10 መዓልታት ብዘይ ዕረፍቲ ዝቐጸለ ወፍሪ ብርክት ዝበሉ ፈኮስቲ ማእኸሎትን ከበድቲ ብረታትን ከምኡ እውን ተተኮስቲ ልዕሊ 20 መኻይን ኣጽዋራት ማሪኹ፣ ሓሙሽተ ክፍለ ሰራዊት ጸላኢ ተበቲኑን ልዕሊ 2000 ሰራዊት ተማሪኾም ልዕሊ 4000 ከም ዝቐተለ ድማ ገሊጹ ኣሎ። ኣብ ንኡስ ዞባ ድባርባ ምምሕዳር ከባቢ ምስላም ኣብ ሰዓታት ድሕሪ ቀትሪ ዘጋጠመ ባርዕ ጫካ ኣብ መጋሃጫን ሃብቲ ገረብን ጉድኣት ኣውሪዱ። እቲ ኣብ እምባ መኮንናት ኣብ ዝርከብ ሕሩም ሕዛእቲ ዝተኸስተ ሓደጋ ብብርቱዕ ንፋስ ተደፊኡ ናብ ኣስታት 10 ሄክታር ከም ዝለሓመ ዝጠቐሰ ኣመሓዳሪ ምምሕዳር ከባቢ ምስላም ኣቶ ኪዳነ በርሀ፣ ህዝብን ኣሃዱ መጥፋእቲ ሓውን ብዘርኣይዎ ተወፋይነት ኣብ ትሕቲ ቁጽጽር ከም ዝኣተወ ገሊጹ። ጠንቂ እቲ ሓደጋ ዋላ እኳ ኣብ መርመራ እንተሎ፣ ካብ ዝተጓሕፈ ቁልዒ ዝጸንሖ ሓሙኽሽቲ ወይ ድማ ሽጋራ ክኸውን ከም ዝኽእል ይእመት። ኣብቲ ቦታ ፍጻመ ዝተረኽበ ኣዛዚ መደበር ፖሊስ ንኡስ ዞባ ድባርባ ካፒተን በራኺ ተኽለማርያም ብወገኑ፣ ኣብዚ ዓመት ብሸለልትነትን ዘይሓላፍነታዊ ተግባራትን ኣብ ጎቦ ገዳም ቅድስቲ ማርያምን እምባ መኮንናትን ሰለስተ ግዜ ተመሳሳሊ ሓደጋታት ከም ዘጋጠመ ብምጥቃስ፣ ጠንቁ ንምጽራይ መርመራታት ይቕጽል ከም ዘሎ ሓቢሩ። ኣብ መወዳእታ ካፒተን በራኺ፣ ነቲ ባርዕ ንምቁጽጻር ነበርቲ ብሓፈሻ መንእሰያት ድማ ብፍላይ ንዝወሰድዎ ንጡፍ ስጉምቲ ሞጊሱ። ዝኸበርኩምን ዝኸበርክንን ተኸታተልትና፣ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታታት ክሳብ ንራኸብ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።